ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ ሎሚ እውን ከም ወትሩ ዕለታዊ ዜናን ትንተናን ሒዝናልኩም ቀሪብና ኣለና መጀመርያ ግን ርሑስ በዓለ ቅዱስ ዮሃንስን ሓድሽ ዓመትን ንኩሎም ተኸታተልቲ ናይዚ ቻነል ኣብ ርሑቕን ቀረባን ኮይንኩም ትከታተልዎ ሎሚ ሓደ ዓብዪ በዓል ናይ ክርስቲያን እዩ ግን ናይ ብሓፈሻ ናይ ምሉእ ሕብረተሰብና እውን እዩ ምክንያቱ በቲ ካላንደር ናይ ዓድና ሓድሽ ዓመት እውን ስለ ዝኾነ ዘበነ ማሪቆስ ዝበሃል ቃል ቡራኬ ካብ ፓትርያርክ ሃገረ ኤርትራ ርእሰ ሊቃነ ጳጳሳት ኣቡነ ባስልዮስ ከም ዝወፀን ገለ ካብቲ ዝሃብዎ መልእኽቲ እንተሪእና ድማ እቲ መንፈሳዊ በዓላትና ኩሉ ግዜ ስነ ምግባርና ንዕብየሉ ንጥቀመሉን ግዜ ወይ እውን ንዕዝዘሉ ከምኡ ድማ ዓመተ ፍቅርን ተስፋን ሓድነትን ነዚ ዓመት እዚኣ ፍቅርን ተስፋን ሓድነትን ተዓቲቕና ንጥሙያት ከነብልዕ ንዕሩቃት ክንከድን ንዝሓመሙ ክንበፅሕ ንዝሓዘኑ ከነፀናንዕ ሓደራ ንብል ኢሎም እታ ፅብቕቲ ለበዋ ድማ ሓድሽ ዓመት ዘበነ ማሪቆስ 2018 ናይ ልምዓትን ብልፅግናን ናይ ሰላምን ፍቅርን ዓመት ይግበረልና ይብሉ ኣሜን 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 ኣብ ኩሉ ዘለኹሞ ንኩሉ ህዝቢ ኤርትራ ዓመት ሓድነትን ፍቅርን ኢሎም ካስላ ኣስሚሮምላ ዘለው ሓድነትን ፍቅርን ልዕሊ ማንም ቅድሚ ኩሉን ስለ ዘድልየና ነዚኣ ከም ሰናይ ምንዮት ናይ ዘውዳ ዓመት ጌርና ስፍሕ ዝበለ መደብ ክልወኒ ጀምር ምዃኑ ዕድል ሂቦሞ ከም ዘለዎ እዩ ዝንገር ዘሎ ስለዚ ኣብዪ ኣሕመድ ንሰላም ዝውዕል ናይ ኒኩለራዊ ፀዓት ወይ እውን ምዕባል ናይ ኒኩለር ክጅምሩ ምዃኖም እዩ ዝንገር ዘሎ this is not an easy thing ኣብዪ ኣሕመድ ናይ ሰላም መራሒ ከም ዘይኮነ 7 ዓመት ገይሩ ስለ ዘሎ ዝኣክል ጭብጢ ኣለና ዝኣክል መረጋገፂ ኣለና ኣብዪ ኣሕመድ ናይ ሰላም ሰብ ከም ዘይኮነ ስለዚ ኒኩለር ከማዕብል ዕድል ክብዎ እንድሕር ኮይኖም እዚ ሓደጋ ክፈጥር ከም ዝኽእል ምግንዛብ የድሊ ብርግፅ ተመሳሳሊ ዕድል ንግብፂ እውን ሂቦም ኣለዉ ስለዚ ከም ኤርትራ ብዙሕ ነገር ስራሕ ከድልየና ምዃኑ ኢና ንፈልጥ ዘለና ብዙሕ ኤርትራ ብዙሕ ስራሕ ከድልያ ምዃኑ ኣብዛ ዓውዲ እዚ ምግንዛብ የድሊ ኦኬ ንቐፅል ሓደ ካብቲ ኣዛረብ ዘሎ ኣርእስታት ክንርኢ ስለ ዘለኹ ከም ኤርትራዊ ግን ብዙሕ ሓላፍነታት ይፅበየና ከም ዘሎ ብዙሕ ክንሰርሕ ኣለና ስለምንታይ ኣቢ ከምኡ ገይሩ ስለምንታይ ንኢትዮጵያ ከምኡ ገይሮም ኣይኮነ እቲ ዘሎ ኢትዮጵያ ትገብሮ ዘላ ኣቢ ዝገብሮ ዘሎ ምክትታል ኣገዳሲ እዩ ክንፈልጦ ክንክእል ኣለና ዝያዳ ግን ኤርትራ ከመይ ጌራ ንቅድሚት ትመፅእ ኣብ ኩሉ ዓውዲ ድማ ናይ ነፍሲ ወከፍ ኤርትራ ከምዚ ብሕርቃ እንተይኮነ ከመይ ጌርና ንሕና ንዓድና ንቅድሚት ነምፃ ኢልና ምሕሳብ ከድልየና እዩ ምናልባት ዘለናዮ መድረኻት እዋኑ ንኸውንታት ክትሓስብ ዘይኽእለካ ክህሉ ክእል እዩ ኣብ ስደት ኮይነሲ ከመይ ገይረ ንሃገረይ ክሓስበላ ገለ ዝብል ክመፀካ ክእል እዩ ዝበዝሕ ኣብዚ ቻነል ዝርኢ ዘሎ ኣብ ደገ ኮይኑ ስለ ዝርዮ ዘሎ ንዘላለም ከምኢሉ ይነብር ነገራት ኩሉ ግዜ ከም ኣብነት ፅቡቅ ኣብነት ግን ኣይኮነን ከም ኣብነት ክንጥቀመሉ ዘለና ነቶም ኣብ ስደት ዘለና እየ ዝብለኩም እዚ ሎሚ ንዓለም ሙሉእ ረቢሹ ዘሎ እስራኤል ዝበሃል ካብ ስደት ዝመፀ ህዝቢ እዩ እዚ ኩሉ ኣይሁድ ካብ ኤሮጳን ካብ ገለን ተኣኻኺቡ ከይዱ እዩ እዚ ኩሉ ንዓረብን ንኻልን በፅቢፅዎም ዘሎ ስለዚ ኣብ ኤሮጳን ኣብ ኣሜሪካን ብብዝሒ ተሰዲድና እንተለና እቲ ትምህርቲ እቲ ቴክኖሎጂ እቲ ብቅዓት ኩሉ ንመሃሮ ኣለና ናብ ካል ሂወትና ነዚ ዘሎ ፀጋታት ከመይ ጌርካ ኣኪብካ ምስቲ ሓደ ልኡላውን ሓያል ሃገርን ዘለና ኣወሃሂድና ከመይ ጌርና ነቲ ዓድና ንቅድሚት ክንሰዳ ንኽእል ኤርትራ ብዙሕ ኣድቫንቴጅ ከም ዘለዋ ንብዙሕ ግዜ ተዛሪበ ኣብ ደገ ዘሎ ዓቕሚ ሰባ ኣዝዩ ስልጡን ትምህርቲ ክረክብ ዕድል ረኺቡ ኣሎ ቀሊል ህዝቢ ድማ ኣይኮነን ኣዝዩ ብዙሕ ሃገሩ ዝፈቱ ንሃገሩ ንቅድሚት ክደፍኣ ዝደሊ ዋጋ ክኸፍለላ ዝኽእል ዝደሊ ህዝቢ ስለ ዘለዎ ኣብ ደገ ነዚ ህዝቢ እዚ ኦርጋናይዝ እንድሕር ጌርካዮ እንተተሓሒዝካዮ ብፍላይ ነቶም ብቅዓት ዘለዎም ክኢላታትን ኣኪብካ እንድሕር ተሓሒዝካዮ ምስቲ ኣብ ዓዲ ዘሎ ፀጋታት ምስቲ ኣብ ዓዲ ዘሎ ዓቕምታት ተዋሂድካዮ ኤርትራ ንላዕሊ ንክትመፅእ ከቢድ ከም ዘይኮነ ምግንዛብ የድሊ ባት ኣገይ እቲ ነገራት ናይ ኢትዮጵያ ግን ከነተሓዞ ክንክእል ኣለና ንሳቶም ከምኡ ክገብሩና ናይ ከምኡ ዓቕሚ ኣለዎም ወይ ከምኡ ክገብሩ እዮም ንማለትና ኣይኮና ጀነራሊ ግን እቲ ኩነታት ኣስተውዒልካ ምርኣይን ምግንዛብን ኣድላይ እዩ ኣብዪ ኣሕመድ ኩሉ ክገብሮ ዝኽእል ዝሓስቦ ዘሎ ነገራት ኣስተውዒልና ክንርኢ ኣለና History returns. It has been more than 3 decades since Ethiopia's last navy was dissolved. Born in 1948 as the Imperial Ethiopian Navy, its bases once stretched from Massawa to Assab, from Asmara to the Dahlak Islands. Ethiopian officers trained in Norway, Britain, Italy, the United States, and the Soviet Union. Ethiopia was a seafaring power,
until Eritrea's independence cut the country off from its 1,000-kilometer Red Sea coastline. With Eritrea's secession, Ethiopia was left landlocked, forced to rely on Djibouti's ports. That reliance has lasted to this day, binding Africa's second most populous country of more than هجي انتايو تي حلمناتهم بزح حلم دي دلوهم تي عصبنا مملاس تباهيلو زرب زلو زربا ببزح غزي كزاربون ريو زلنا حنتي زربا ابكالو وند سمعكو ابي احمد انتاي لي زارب نيرو اب بلتشنا 10 من مس بريزنت يرتراب زراخبل زنبره بزح غزي يرخب سلازي نبره سلينا شعبيا دما اب اثيوبيا اتيخم زنبره بعلو يمسكرو زنبريو سلازي كاتلون يرو يمسم بزع غزي مسيرترانا تراخب صنه مسيروبا كراخب كله وي مسكالوت علامات ني سياس ابي دي حزيه دليتنا خنقبر نخلينا حجي بحردي وافتق بحردي كله ابي يدنايو انا نيرترا ابي دي حزيه زبل زربا يملو كم زنبري زنقر توم شعبيا خطوم سلاح يسمعوا نيرمكم خبال كليلهم حبيرهم زي ابس انتي حسبكم زولو سيبصعم نيرت حبريتا ولا تي إتيوفورم أبز حالة فز قالوا تسوون تاريخهم أفتق بحري كتكام تخليقها جن حيل بحري نفقد لنا مزبلو أبي منا كم استقطعن تملو خاتنا تدما نتمل اقتناع أبي حزم نبي إيرترامس كده فليتنا عندنا كينو جروبمسي فليتنا هنا كم زبلو ومن سلزي إيرترا بغرب أي كاتل وخمسنا برون بحرياتنا تصبق يرمي فلت وخمسنا برون كل زعجين رياز لنا مناورات الدما وتسيتنا يتك ننوح جزيء نريوز نبرنا حدش تيكونيو أبي أبو تهدراوي حيل بحري هنس قال له خيبلالو درونات معبيله يبلالو حيل أيرنات حيليو كل زبلو زلو كنتات أبقمتي تيغا إذا سبزي ناي سلام مراحي ناي نتزوبانا سلام كهبز خلي لك كتقمتو تدخل مراحي كونه لذي زدلت انت عقد قبر لك إذا قمتي لنا هلو غلو إذا فيديو زي خاص كسمعوها. Africa, a quiet but significant shift is underway, one that could reshape the region's balance of power for years to come. Eritrea, often described as one of the world's most secretive and isolated nations, is now believed to be quietly building a modern drone force behind closed doors. From its strategic perch along the Red Sea, whispers and intelligence reports suggest that President Isaias Afwerki is personally steering Eritrea into the era of unmanned warfare, seeking to modernize the country's military capabilities. إذا فيديو ديان حكمنتها دحنا بزخنا كم زخنا خنقطفن خلينا إيرترا أبزنا درون تكنولوجي تبوت خيط كم زلا يزقل زلو سلازي إيرترا برقد حدا كان يكوينات كونتاتنا يكوينات أغدي كان يمنباك لزلو مرحت كم زلو بإيرترا فلتنا أبت زوبان تايكمت كم زغل انتا عينة السلالفة كله كم زغل أغدي مم قمتاتو سيدوم حسابهم زقبر مرحتيهم بو منصرقن أبزنا حجي زلو تكنولوجي كاوزلا إيرترا كساكن دي تقويلا برقد زاكل عقمي ويون قال نقرات كم زلوا ينقريو ديتيلت حبريتا قن يلن نجي بقولت يكتريا تخليقا مستيرناتنا كالي سبي فلطو زي مهلاو تصبغيو قن بحفش هذا ما ايرتران تقبر لها زي مفلا دما ابز عجز لنا يا مدرخ بقول بان قد يكتريا تخليقا اتنيس كونفيدنشال زغون حبريتا دحان زغون صور كم زلوا ويون تكنولوجي تاع عيزا خمزلا زقلت حبريتا نسمعينا أنا بقى بحفش أبزع صور كذا رب دليتي بالليل إندي التكنولوجي جن داي تعرفت على أتخابوق يروم كتفو خاص دليكس هاب زخونين أنا زعرب له زل نمبر ما بحكي أبز صور بزحي تقديسة أي فلتني جن ريوز اللي نكون تهدما دي أكبابي نازل فلاي زع عندار زخونة مرحنا إثيوبيا زع حسبوا زلون ريوز زلون أبقمتي تيغا ما بحكي ارتراح سابق تقبرن نتزلو تكنولوجي كتقوايلو زلون أنا ناتي تمنيت نجيركمي كم زي غاز تزمنيو ناتنا نيترون تكنولوجي كان معبل كنكل لنا نحنا وحدات زبينا تكنولوجي دما تزبلت مسارحنا حنا كون زلوي تكنولوجي نخت معبل كن زبير ليكا مهارات يدلوها سلازي إيرترا أوش زلوا ጸጋታታን ኣብ ደገ ዘሎ ጸጋታታን ከተዋህዶ ልዕሊ ማንም ክንጓየሉ ዝግባእ እዮ ኮይኑ ይስማዓኒ ኣብዚያ ትሰምዑ ዘለኹም ዛነ ዘረባ ዘለኹ ኣነ እዚያ ይዛረባ ኣለኹ ስለ ዝኾነት ዓቕመይ ካባይ ንላዕሊ ዓቕሚ እንተለካ ገለ ነገር ክትገብር ፈትን ነቲ ስጉምትን ኣብ ግብሪ ንምውዓል ኣነ ኣብ ሚድያ ዘለኹ ስራሐይ ሓበሬታ ምሃብ እዩ ሓበሬታ ምሃብ ድማ ስራሕ እዩ ንዕኩም ትርእይዎ ሰባት ኣለኹም ሓበሬታ ምሃብ ስራሕ እዩ ኣብ ኤርቲቪ ኣብ ኤርትራ ኤርቲቪ ዝሰርሑ ዘለዉ ጋዜጠኛታት ካልእ ስራሕ ኣይትብሎም ኢኻ ምክንያቱ because they are working in media ስራሕ እዩ CNN ዝሰርሕ ዘሎ ኣብ ካልእ ቦታ ኣይትፅበዮን ኢኻ እሳይ ይስርሑ ኣነ ድማ ሚድያ ይስራሕ ስለዚ እቲ ሓበሬታ እቲ ሓሳብ ክህብ ከለኹ ካልእ ዓቕሚ ዘለዎ ሰብ ክገብሮ ስለ ዝደሊ እምበር ነቲ ስራሕ ስለዘየድሊ ወይ እውን ስቕ ኢልና እንተዘይበልናዮ እዚ ነገራት እዚ ወይ እውን እንተዘይተዘራሪብናሉ ፅባሕ ንጎ ክጎድኣና ዝኽእል እዩ
أنا سلدي تزارب كل يجبرني بلكم يلغون أنا كم زي جاج انتاي قبل علني نيرترا انتاي كتكون اللي يدلي أكن دزلو تراي متقع انتاي كتكون تدلي ما حسب كنا بعلنا زلنا عقمي نابنت إذا فيديو سمعوها إيرترا أبزي حلف أولاد انت عينت عقم خم جماعة بلد تجلس فيديو زي سمعوا لي ممكن لا سازيا سراويت أنصار روسية أو إثيوبيا ناي كلتا خفلة سراويت أنصار روسية أو إثيوبيا ناي كلتا خفلة سراويت زي أنصار روسية ولا تمالون بزرعنا يوم أبحري مراخبون توسخوا سيلوي هدي تقرأي دينا برو سيلوي يتبع على تبل ثقنا حذو ذمة سطوارات وسيلوي خبيد ورتاتي تنقرأ هذا ترجع حلا سو أبتنا إثيوبيا حذو ذلو طبعا بذي السنة نفحذو اليوم بأبليو مورا لنا أبناتو بأبليو خلا يبتان كتات كتفتحن كلها اللي حتى كله مدافعات نايكلو تمولو خفلا سراويت دعت وسيلوي أبتقراي دي نورو وسيلوي بعلوت نايكل سجلنا وسيلوي سلذي تي عطوار دا كاب عقلني لعن اللو يرترا بزينا سحيزو له درون حيزو له صاروا درونات حيزو له محر له زقودو فولو كايلا نتبل سجلنا هايقودو فولو نبروت وسيلوي كله وسيلوي نسون تقراي كأتم كله أورد بمتنعتياتي أبي الله خبيت قلت فلطي أبي الله عندك متنعت غيرلي فدر تبي تقولنا قمتاني رود والحنتي متنعتي نورا أبي الله صارتوني فلطان سبب متنعت تاتي ما يسلا عقمتات اللي تناش أبيها ما يسلا حيل اللي هذه برتا حيلنا يدي سلا الله صب كل حينت بمتنعت تغيري مسيوا صب لو نا ابي حمد صوار بملئن قحت ابي لمن يوم كيدو بو خاطو خلون روكيتي يله غزع يله ابي دم سلازركم نغر فرح قحت ابي لمن كاسمين شوا جميرو مسكع تግራይ ሙሉእ ትግራይ ዝነበረ ሙሉኦም ሓራ ዝነበረ صوار قحيطهم يوم كيدو سئلهم يوصل كمزا سمعكم معايا تا قداي إذا فيديو زيا نوح جيري كاب سمعنا إيرترا زأكل أطوار حيزا خمزلا confidence نميليتار كمزلوا زنجر نجرات عليه هجي أبتي conventional war أبتي conventional زبال التلمود إيرترا تملكو إيرترا ماستر ناتو زغونت كوينات زأكل أطوار كمزلون قبل عليو دما أبزو كوينات ناي تقراي إذا قلنا مان كادو دستو غلزبلو كل تأصوارات جحيت أم وسيدو مو زبل زربال زي سيتي شعبيا ما كان دستن وسيد لنا زبلهم زلو ما كان دستن يكون نير تي أبيت أصوارات نايتي سراويت إثيوبيا أبي قمت الله بين الله تجراي أبتي ممقال زنبرو تسلياز بهال زعبي وتهدروا عقم زنبرو تناي تجراي حيل سل زنبرة نص مستعلي أبي حزوز طرف سراويت انتاي كم زلو زي فلت حدا موت سراويت سل زنبرة شعبيا دم أنا تكون تات سليا سل زنبرة زد ليه بوتات تقابلوا كل حزب خمس غدا حنت مس أبي زبأ صوتهم بون السايز بلولو ملاسا اللي تاسوار مزبلا يملسني لشعبه معناته تنقلات ناتيري وصل زنبرو قبل العيد ما زنا أذربيجان زبلوخا وسخ كان تحريكا بزح أسوار حيزهم زلو شعبيا يزنقر عبيتنا 10 بزح أسوار حيزلو فاين زيادة قلنا احنا انتهينا بلالنا أبزينا درون تكنولوجي أماند تكنولوجي سيزنا درونات تكنولوجي إيرترا أبو زيادة نقد ميت كتمتسك تكلالوا ماستر نات كتكون كتكلالوا ناتنا اندستري كنات تكلالوا مخنياتو ني اكزيستنس ناتنا نهلاو ناتنا نقص علنات ناتنا زدلينا تكنولوجي سلازخونس نهلاو ناتنا زدلينا وسان تكنولوجي إيرترا تكنولوجي كتلواك بتكنولوجي كميت كتمتسك تكلالوا أنا أفتلت نقرات زيادة أمينة كوغزغز كل زيادة ما كوغزغز سولار إنرجي نايس حيوي إنرجي نفس وقف صدر بيتنا إيرترا ناتنا فابريكا هنيزنا واقع نايت سولار بزحسر من قد كم زخون سلازم نداد رقيبنا دينا يرخبنا هب نجار شفان قبل لنا غليو تنزرك عبن كل نجار دما ني اندستري ني عبيت ماشينا ني فابريكات رايحة نداد خطك عملت غل هب جزء هب هاوس هولدز بهالجن 900 تسبير ترى على 100 خامتي هب جزء بسولار كتك أمي خلي سلازي تانا سولار تكنولوجي هبقى مور كان كيد علينا بزحلفون نجيركم يا دكتور فوريسوس يرترى ببزحي ناي سولارات امبورت تجبر زي الحجر مخانا قليل سنير سلازي اتناي سولار مور اجريسيفلي نفسه كفي إيرتراوي سولار ساعات تلو خينو أبجزو سولار تلو إيرترا بساعات اندبندنت ناس أنا خد كون زبالة عدل على اللوا
ካልኣይ ድማ እዚ ናይ ድሮን ቴክኖሎጂ ምክንያቱ ኤርትራ ምስቲ ሓያል ወታደራዊ ዓቕሚ ዘለዋ ንእሽተይ ወሰኽ ዘድልያ እንተሎ እዚ ናይ ድሮን ቴክኖሎጂ እዩ ኤርትራ ድማ ምስ ምትዕፅፃፍ ዓቕሚ ዘሎ ብቲ ሃገር ኣብ ሳዕል መኪና ሂብካዮም ገለ ይቕይርዎ ታንክ ዝነበረ ገለ ይቕይርዎ ናይ ምትዕፅፃፍ ዓቕሚ ስለ ዘሎ እቲ ሃገር ንእሽተይ እንተረኺቡ ንዕኡ ምስቲ ዘሎ ብልሕ ናይ ወታደራዊ ዓቕሚ ሓዋዊሱ መስተንክራዊ ዝኾነ ወታደራዊ ዓቕሚ ክሃንፅ ከም ዝኽእል ግምት ኣለኒ እዚ ድማ ንመጋየፂ ወይ እውን ንተሃዲድ ኣይኮነ ኢትዮጵያ እንታይ ክገብር እዮም ሰራዊት ዝሃንፅ ዘለዎ ኢትዮጵያ እኮ ካብ ደገ መፂኡ ዝወረሮም እኳ የብሎም ንዓና ንኽወርሩ እዮም ወታደራዊ ሓይሊ ዝሃንፁ ዘለዉ ንኤርትራ ንኽጥርንፉ ንዓና ንኸበሳጩ ንዓና ንኽገዝኡ ዳ እምበር መን ክወረኩም እየ ኢልዎም ኢና ውሽጣዊ ፀገም ኣለዎም ንሓትሕዶም እዮም ግን ኤርትራ ክትወሮም ኣይኮነ ንሕና ግን ክወረኩም እየ ኢሉ ለይትን መዓልትን ዝፍክር ሓይሊ ስለ ዘለና እዚ ንዕካ ዝረአ ይኮነን ኣብ ብዙሕ ግዜ ተፅዕፈ ኢኹም ንኤርትራ ሲ ድሮናት ባይ ደ ወይ እዘን ኣብዚ ዝረኣኹመን ሲ እዘን ኣብዚ ኣብ ብአን ዝፍክረልና ዝነበረ እዘን ድሮናት እዚአን ሲ ብዙሓት ኤርትራውያን ፅሒፎም የብፅዎን ኣለው ገሊአን 70 ቅርሺ ይዋገን ኣብ ኣማዞን 60 ቅርሺ 30 ቅርሺ ይዋገን ስለዚ ንዓበአን ገይሩ እዩ ክህድድ ድፍትን ዘሎ ስናት ቢግ ዲል ብዙሓት ሰባት ከም ዝብልዎ ዘለው ስቲል ንዕካ ዝረአ ይኮነን ኣንሕናስ ኤርትራ እንተዘይገበረሲ ኣይሆፕ እዚ ኩነታት ምስ ሰገረ መንግስቲ ኤርትራ ኣነ ነዚአን ከፍሬን ዓቕሚ የብለይ ነፍሶ ከፍ ኤርትራ ደገ ዘሎ በቢ 70-80 ድሕሪ ኮይነን ሽዑ ወሲድካ ምስ ኣፅዋር ተተሓሓዘ እንተኮይንካ ነፍሶ ከፍ ኤርትራውን ፋንድ ክገብር ክእል ኢና እዚ ንኤርትራ ሓያል ወታደራዊ ዓቕሚ ንምግባር ኤርትራውያን ኣብ ደገ ዘለውን ክገብርዎ ዝኽእሉ ኮይኑ ይስምዓኒ እዚ ግን ኦርጋናይዝድ ብዝኾነ መንገዲ ልዕሊ ኩሉ እዚ ብሎክቸይን ዝበሃል እዚ ክሪፕቶ ዝበሃል ቴክኖሎጂ ምክንያቱ ንኣፅዋር ንኤርትራ ክዕጥቕ ኢልካ ካብ ኤሮጳ ገንዘብ ክሰድድ ንባዕልካ ሽግሪ ኢኻ ትፈጥር ክሪፕቶ ቴክኖሎጂ እንተለካ ግን መን ናበይ ይሰድድ ከም ዘሎ ብጀካ እቲ ዝሰድድን ዝቕበልን ካልእ ዝፈልጦ ስለዘየለ ኣብታት ንዝኾነ ይኹን ንሃገርካ ብውሑስ መንገዲ ንክትሕግዝ እውን ዕድላት ክፈጥር ክእል ኮይኑ ሁነውስ ከምኡ ኮይኑሎ ተፈጢሩሎ የብለ ኣለኹን ግን እዚ ናይ ክሪፕቶ ቴክኖሎጂ እንድሕር ተጠቂምናሉ ንሱ ዝያዳ ምስ ሃገርካ ንክትዋሳ እውን ክሕግዘካ ይኽእል እዩ እዚ በቲ ሓደ ወገን ክኸውን ከሎ እቲ ካልኣይ ወገን ድማ ንሕና ጥራይ ኮና ንኣብ ፀገሙ ኣብዚ ሓደ ዓብዪ ኣዘራርባ ርስሎ ስምዖ ኣብዚ Without controversy, Ethiopia's upstream position on the Nile has sparked concerns among downstream neighbours, especially Egypt and Sudan. Just explain those core issues for us. Yeah, historically, Egypt held all the cards. It was basically that Egypt gets to decide, 100% usage of the Nile. And there are two Niles. A lot of people may not know that, the blue and the white. The blue coming from Ethiopia carries about 80% of the water. And here's the interesting thing, that Egypt does not put one drop of water into the Nile, but historically it had all the cards and how it was used. The power እዚ ትሪእዎ ዘለኹም ቲቦር ናጊ ኣንጻር ኤርትራ ጥራይ ኣይኮነን ዝሰርሕ ዘሎ ኣንጻር ግብፂ እውን እዩ ዝሰርሕ ዘሎ እንታይ ዝብል ዘሎ ግብፂ ዝኾነ ዓቕሚ የብላን ወይ እውን ዝኾነ ይኹን መሰል የብላን ንኢትዮጵያ ፀቕጢ ክትፈጥረላ ምክንያቱ እቲ ማይ ካብ ኢትዮጵያ እዩ ዝብገስ እምበር ካብ ግብፂ ይኮነን ዝብገስ ዘሎ ስለዚ ኢትዮጵያ እቲ ማይ ካባ ይብገስ ክሳብ ዝኾነ ዝለዓለ ፀቕጢ ዝለዓለ ተሰማዕነት ክህልዋ ዘለዎ እሳያ እናበለ እዩ ዝዛረብ ዘሎ ብካልእ መንገዲ ግን እዚኣ ስምዕዋ shifted based on their own political changes. The dam is now operational. The inauguration has happened, so the question on everyone's mind is, what can Egypt actually do? Let's walk through the scenarios, from diplomacy to more extreme measures. Let's start with the most peaceful path, intensified diplomacy and international pressure. Negotiations have been ongoing for years with little progress. What leverage does Egypt have left diplomatically? Diplomacy is still the primary and most preferred. ብሓፈሻ ግብፂ ኣብዚ እዋን እዚ እንታይ ምርጫ ኣለዋ ንዝበል ኢና ንርኢ ዘለና ግብፂ ንዓሰርተታት ዓመታት ነዚ ጉዳይ እዚ ነዚ ናይ ኒል ጉዳይ ወይ እውን ነዚ ዲጋ እዚ ንነዊሕ እዋን ተማዊታትሉ እያ ሕጂ ድማ ተመሪቑ እቲ ዲጋ ሶ እንታይ ኦፕሽንስ ኣለዋ ግብፂ ካብዚ ሕጂ እዚ እንታይ ክትገብር ትኽእል እንታይ ምርጫ ኣለዋ እንታይ ተኽእሎ ከለዋ ንዝብል ኢና ንስማዓስ ከንእሽተይ tool. Egypt will continue to lobby powerful international actors. This means the United States and European Union, who have significant diplomatic and economic leverage. The Gulf states like Saudi Arabia and the UAE, who have economic influence and relationships with both sides. China, a major investor in the region with a stake in stability, and the African Union to push for an African-led solution. Egypt's strategy is to internationalize the issue, framing it as ስለዚ ግብፂ ኣገይን ሕጂ እውን እንተኾነ ብዲፕሎማሲ ጥራይ ክትፍትን ትኽእል ካልእ ብቐሊሉ ክረአ ዝኽእል ወላ እውን እንተተራእየ ብኣፍካ ትዛረበሉ ይኮነን ስለዚ ብኩሉ መንገዲ ብሃገራት ዓረብ ጌራ ድያ ብኤሮጳ ሕብረት ድዩ ብኣሜሪካ ጌራ ድያ ብቻይና ጌራ ድያ ብኩሉ ማልቲላተራልስ ባይላተራል ርክባት ምስ ካልኦት ዘለዋ ነዚ ጉዳይ እዚ ንኢትዮጵያ ፀቕጢ ንምግባር ንኣቢ ፀቕጢ ንምፍጣር ክትፅዕር ምዃና ጥራይ እዩ ካብኡ ዝሓለፈ ግን እዚ ንሪኦ ዘለና ወታደራዊ ምንቅስቃሳት እውን ኣብ ግምት ክኣቱ ዝኽእል እዩ Legal action through international bodies. Could Egypt take Ethiopia to court? This is complex. The main challenge is the lack of a modern ratified treaty that is a realistic option.
It cannot be ruled out. A sophisticated cyber attack could aim to disrupt the dam's operational systems, its grid connection, or its data collection. The goal wouldn't be to destroy it, but to hinder its functionality and signal its vulnerability. It's a high-risk option as it could lead to escalation and would be difficult to execute without attribution, potentially damaging Egypt's diplomatic standing. ብሓፈሻ ከምኡውን ናይ ሳይበር ኣታክ ክትፍትን ከም ትኽእል እዚ ከዓ በቲ ቴክኖሎጂ ናይቲ ዲጋታት ንኸይሰርሕ ነቲ ሳይበር ፋንክሽናሊቲ ንዑ ከተበላሹ ትኽእለሉ መንገዲ እምበር ዲጋ እንተተወድዩ ግብፂ ዘለዋ ተፅዕኖ ከቢድ ከም ዝኾነ እቲ ሕቶ ግብፂ ስቂላ ክትሪ ድማ ምርጫ የብላን ስለ ዝኾነ እዩ ስቂላ እንተርያ ኢትዮጵያ ካልኣይ ዲጋ ክደግም ትኽእል እያ ድሕሪኡ እንታይ ክኸውን ስለዚ እቲ ሕቶ ንግብፃውያን ኣዝዩ ከቢድን ሕልኽላኽን ከም ዝኾነን ስቕ ምባል ድማ ኣማራፂ ከም ዘይኮነ ኢና ንርኢ ዘለና ሓደ ንቐፅል እቲ ካልእ መንገዲ ዘሎ ናብ ኢትዮጵያ ዘቕንዕ ዘሎ ምስ ኤርትራውን ስለ ዝተሓሓዝ መጀመርያ ኣብ ኢትዮጵያ ዝዝረብ ዘሎ ኩነታት ንስማዕ በሰውም ድግስ ላይ ማውራት ከት ብሎ መሳቅ ወዘተ በሀገር መሪዎች ግንኙነት ወቅት ሊደረጉ የማይገባቸው ተግባራት ናቸው። ይህንን ማድረግ የወከሉትን አገር ማሳነስ ብቻ ሳይሆን በሌላኛው ወገንም ይህ የአንድ የሃይ ስኩል አለያም የኢለመንተሪ ተማሪዎች ልፊ አይደለም። የአንድ የሰፈር ጓደኛሞች ጨዋታም አይደለም። የሰፈር ጉልቤ ድርጊትም አይደለም። በአንድ ማሳጅ ቤት ኮሪደር ላይ የተፈጸመም አይደለም። የአገር መሪ ተግባር ነው። ኢትዮጵያን የሚያህል አገር የሚመሩ ጠቅላይ ሚኒስትር የሌላ አገር መሪ ጀርባ ከፕሮቶኮል ውጪ ማሳጅ ሲያደርጉ ነው። የሰው ጀርባ የሚያኩት ጠቅላይ ሚኒስትር የፕሮቶኮል ሀሁ የሚያስተምር ከም ትሪእዎ ዘለኹም ኢትዮጵያውያን ናይ ብሓቂ በዚ ሰብ እዚ ከም ዝሓፈሩ ኢና ንሰምዕ ዘለና መራሒ ናይ ሃገር ፕሮቶኮል ናይ ኣካይዳ ኣለዎ ናይ ዲፕሎማሲ ናይ ኣከባብ ብኸመይ እንታይ ትዛረብ ብኸመይ ትኸይድ ወላ እውን ብኸመይ ትስሕቕ ብኸመይ ትቀራረብ ሰላምታ ናትካ ከመይ እዩ ኩሉ ነገር እዚ ፕሮቶኮል እዩ ዝበሃል ትምህርቲ ድማ የድልዮ እዩ ኣብዪ ኣሕመድ ንኢትዮጵያውያን ኣብ ዝተፈላለየ ንኢትዮጵያውያን ጥራይ እውን ኣይኮነን ወላ እውን ንኣፍሪቃውያን ብዙሕ ግዜ ውርደት ደምፅእ መራሒ ከም ዝኾነ እዮም ዝዛረቡ ዘለው ምክንያቱ ኢትዮጵያ ሓንቲ ዓባይ ሃገር ናይ ኣፍሪቃ እያ ክትብላ እንድሕር ኮንካ ብከምዚ ዓይነት መንገዲ ዲግኒቲ ክብርናታ ሰብኣዊ ክብርናቱ ዘውረደ ሓንሳብ ካትም ክኣስር ዝፍትን ሓንሳብ ሕቆ ሰብ መሳጅ ክገብር ዝፍትን ሓንሳብ ዘይንቡር ምትሕቁቕ ኣፍ ክገብር ዝፍትን ሓንሳብ ኣብዘይ ቦቱ ሕቆ ሰብ መሳጅ ክገብር ዝፍትን ናይ ብሓቂ ከም ግለሰብ ክትሪኦ ከለካ እዚ ሰብ እዚ something is strange imagine ሓደ ናይ ኤርትራ መራሒ ከምዚ ክገብር ክትርኢ ከለካ እንታይ ብተሰማዕኩም እስኪ genuinely ብዘይ ፍርድን ብዘይ ገለ መለ ተዛረቡ ኣነ ወላድየ ከም ወላዲ ውላድካ ዘየደሊ ነገር ክገብር ከሎ እዚ ጌጋ እዩ ትብሎ ኢኻ ከምኡውን ንሓውካ ወይ ንቐራቢኻ ዘየድሊ ነገር ክገብር ከሎ ፈሊጡ ድዩ ዝገብር ዘሎ ወይ ዝተጋጊዩ ዝገብር ዘሎ ክትዘራረቦ ንቡር እዩ ኣብዪ ኣሕመድ ግን ብተደጋጋሚ ዝገብሮ ባህርያት ካብ ንቡር ወፃኢ ምዃኑን ብዙሓት ኢትዮጵያውያን ብፍላይ እቶም ናይ ፕሮቶኮል ኪላታት በዚ ሰብ እዚ ኣመና ከም ዝሓፍበትን በማስታወስ ፍጹም አሸማቃቂ ነበር ትላለች። This is strange. I mean ንሱ ሕፍረትን ስክፍታን ዝበሃል የብሉን ግን ፕሬዚደንት ኢሳያስ ራይ ወክሳዕ ክንደይ ተሰኪፉ ከም ዘሎ ዊርድ ቬሪ ቬሪ ዊርድ የተአብዝ ገብረ ነገራት ኩሉ የኢትዮጵያ ሕገ መንግስት የአገሪቱ የመጀመሪያው ዲፕሎማት ጠቅላይ ሚኒስትሩ እንደሆኑ ይደነግጋል። ይህ ቀዳማይ ዲፕሎማት ደግሞ የአገርን ክብር ጠብቆና የሚያገኛቸውን መሪዎች ባህል አክብሮ መንቀሳቀስ የተገባው ነገር ነው። የኢትዮጵያው ጠቅላይ ሚኒስትር ግን ትላልቅ ቅራኔ ያላቸውን ደም ያፋሰሰ አጀንዳ የታጠቁ መሪዎችን ሳይቀር ሲያቅፉና ከፕሮቶኮል ውጪ ሲሆኑ አይሸማቀቁም። ሰምዚ ስታትብለጥ ንብዙሓት ሰባት ስትሬንጅ እዩ ግን there's not much you can do ኢትዮጵያውያን ጉሰምዋ ኢልዎም ይበል ገይሮም እዮም ዝሃርምዎ ኣብዚ ግን ስታርቲንግ ንሕና ብዙሕ ክንዛረበሉ ንኽእል ኩነታት ኣይኮነን ኣነ ግን ክሪኦ ከለኹ ብዙሕ ግዜ ዓቢ የሰክፈካ ብጣዕሚ እቲ ብፍላይ ኣብ ኤሮጳ ስለንነብር ዘለና እዚ ናይዚ ካልእ ነገራት ስለንፈልጥ ናይ ግብረ ሰዶምን ናይ ገለን ስለንሰምዕ ንርእን እቲ ባህርያት ናቱ ክትሪኦ ከለካ ናይ ብሓቂ ከም ወዲ ኣብዚ 2025 ከምዚ ዓይነት ባህርያት ኣብዚ ኤሮጳ ካልእ ትርጉም እዩ ዘለዎ ኢሚድየትሊ ኣብ ኤሮጳን ኣሜሪካን ተለካ ነዚ ክትርኢ ከለካ ካልእ ትርጓመ እዩ ዝወሃቦ ከምቲ ንሕና ኣብ ኤርትራ ብቅንዕናና ምስ ዓርክና ክሳድ ንክሳድ ተሓዋኺፍና ንኸዶ ዝነበርና ኣብዚ ኤሮጳ ከምኡ ክትገብር ካልእ ትርጉም እዩ ዝገብር ደቂ ተባዕትዮ ምስ ደቂ ተባዕትዮ ዘለካ ርክብ ማራ እዩ ዘሰክፍ ኣብዚ ምስቲ ዘሎ ሕማቕ ባህርያት ንሪኦ ማለት እዩ ኣቢ እሱ እቲ ነገራት ስለዘይተነግሮ ድዩ ወይስ ከምኡ ፀገም ስለ ዘለዎ ድዩ
I don't know man this guy ላይ ዚያና ይመሳጅ ግን አውዲ አቶም ያትመስል እንኳን ይማራሉ ተብሎ አይገመትም። ስለማይማሩም በርከት ያሉ አሸማቃቂ ነገሮችን በውጭ ሀገር መሪዎች ላይ በተደጋጋሚ ሲፈጽሙ ይስተዋላል። ደጋግመው ለእንግዶች ብቻ ሳይሆን ለተመልካች ጭምር የሚሸክኩ ተግባራትን ሲፈጽሙ ለመማር አለመፈለጋቸውን ወይም መካሪ ማጣታቸውን የሚያሳይ ነው። ሴት መሪዎችን ሳይቀር እያቀፉና እጅ እያሻሹ የሚፈጸሙት ተግባር እንግዶችን ሳይቀር ኩምሽሽ ያደረገና እጃቸውን ከአብይ ለማዳን ደረታ ቸው ላይ ወይም ወደ ኋላ አጣምረው መጓዝንና መቆምን ሲመርጡም ታይተዋል። ካብ ምሕር ምትሕቋፍ ናቱ ስለ ደሰንብዶም ከም ካሎ ደቂ ተባዕትዮ ኢዶም ኣብ ሕቆም ክገብሩ ወይ ካለ ነገር ንክገብሩ ከም ዝግደዱ እዩ ዝነግር ዘሎ ኣሜነት ቀሊል ነገር ኣይኮነን ሓቂ ሓይሽ ብፍላይ ምስቲ ዘሎ ኩነታት ናይ ካል ህዝቢ ክትርኢ ከለካ ዓብ ስግፍታ ዝፈጥረሎ ምዃኑ ግን እንተወሓደ ንሱ ኣሜን ነቲ ሓደ ከመይ ሒዝዎ ይኸይድ ኣሎ ጅዚ it's just totally weird ማለት ሰብ እዚ ክንፈርድ ኣይንደለን ኢና ግን ገለ ሰብሲ ክነግሮ ይግባእ እዚ ፅቡቅ ባህሪ ይኮነን ፅቡቅ ግብሪ ይኮነን ፅቡቅ ተግባር ኣይኮነን ገለ ክብልዎ ይግባእ ግን መን ይንገሮ ዳርጋ እቲ ዝዓበየ ፀገም እዩ እሱ እጂ ደለ ምኾነ ናብቲ ካልእ ጉዳያት ክንሰግር ለምናችሁ አባይ ተጠናቀቀ አብይ አህመድን ስፍስፍ ብሎ ሲአለክስ ተመለከታችሁ። ለካ ሰው ያልተረዳ ነው። ዛሬም ለካ ሀገሩን ይወዳታል። እኔ በጣም አጥፍቻለሁ ማለት ነው። ደስ ብሎኛል አባይ ግድባችን በመጠናቀቁ ታሪክ ሰርተናል። የታሪክ አካል በመሆናችሁ ሁላችንም ልንኮራ ይገባናል። ከይቅርታ ጋር ግን የምጠይቃችሁ አብይ አህመድ በአማራ እናት ላይ በትግራይ እናት ላይ በኦሮሚያም እናት ላይ ድሮኑን ሲያዘምት በግፍ እናቶችን ሲገድል ዛሬም ድረስ በየቤቱ እየገባ የአማራን ወጣት እናቶችን አዛውንትን ሲገድል ምን ነው ልቡ አራራለትም? ይሄ ባንዳ ጨፍጫፊ ገዳይ ጄኖሳይደር አብይ አህመድ ለትውልዳችን ሌላ ጥያቄ አለኝ። አባይን ማገደበ ነው አለ ቆይቷል በሙስና ያንከራተቱ እስካሁን ብሓፈሻ እንታይ ዝብሉ ዘለው እቲ ሓቂ አብይ አሕመድ ብዛዕባ እቲ ዝነብዖ ኩነታት እዩ ንብዓት ሓርገፅ ከም ዝኾነን ብሓፈሻ ኣብ ህዝቢ ኢትዮጵያ ዝገብሮ ዘሎ ግፍዕን ስቃይን ኣግምት ኢኻ እዚ ሕጂ ዝገብሮ ኣብ እቲ ዲጋ ተወዲሉ ዝነብዖሲ ምስሉይነት ከም ዝኾነ እዮም ብብዝሕ ዝዛረቡ ዘለው ካብኡ ዝገደደ ግን ኣሎ እዚያ ዘረባ እስከ ስምዑላይ አብይ አህመድ በግድቡ ምርቃት ላይ እንዲገኙ ጋብዘዋቸው የነበሩ በርካታ መሪዎች ቀርተዋል። ካይሮ ድረስ ተጉዘው ግብፅን ከሞገቱት የኡጋንዳው ሙሴቬኒ እስከ ተባበሩት አረብ ኤሚሬቶች ቢን ዛይድ ድረስ የተጠሩበትና ያልተገኙበት መድረክም አነጋጋሪ ነው። ተዘጋጅተው የነበሩት 55 አልጋዎችና የጠቅላይ ሚኒስትሩ የጉባኤው ድርጊትም የዕለቱ ክስተት ሆኗል። በህዳሴው ግድብ ግንባታ የገንዘብም የላብም እንደተባለውም የደም መስዋዕትነት በመክፈል ኢትዮጵያን አሸናፊዎች ሆኗል። አብይ አሕመድ ኣብዚኣ ንህዳሴ ግድብ መዛዘሚ መመረቕታ ብዙሓት መራሕቲ ዓዲሙ ነይሩ እዩ ዝበሃል ዘሎ ብዙሓት ዓበይቲ መራሕቲ ሓደ ካብቶም ቀንዲ ፋይናንስ ዝገብረሉ ዘሎ ናይ ኢማራት መራሒ እንታይ ኮይኑ ደይመፀ እሱ ይመፅኦን ስለዚ ናይ IMFን ወርልድ ባንክን ሓለፍቲ ተዓዲሞም ነይሮም ናይ ፈረንሳ ተዓዲሙ ነይሩ ናይ UK እውን ተዓዲሞም ከም ዝነበሩ ይንገር ካብ ኣፍሪቃ ድማ ቀንዲ እቲ ንነዊሕ ክዕድሞ ኢሉ ዝፅዕረሉ ዝነበረ ብፍሉይ ልኡኽ ድማ ገይሩ ዝዓደሞ ናይ ኡጋንዳ ዩዌሪ ሙሴቪኒ ነይሩ ንሱ እውን ኣይመፀን ስለዚ እቲ ካልእ እውን ጀዋር እንታይ ኢሉ ፅሒፉ ነይሩ ኣብዚ ትሕሪናዮ we've been talking about a series of experiments that we will allow us to experiment ብዛዕባ እቲ ተዓዲሞም ዝመፁ ሰባት ዝበልዎም ብዙሓት ሰባት ተዓዲሞም ክመፁ ክሳብ በዓል ፕሬዚደንት ናይ ቻይና ከምውን ቭላድሚር ፑቲን ተዓዲሙ ከም ዝነበረን ካብ ኣሜሪካ እውን ዓበይቲ መራሕቲ ተዓዲሞም ከም ዝነበሩ እዩ ዝንገር ነይሩ ኩላቶም ድማ ንክመፁ ድሌት ከም ዘይብሎምን ወይ እውን ድሌት ከም ዘይረኣዩን ዳርጋ ኣብ መወዳእታ እቶም ዝተሳተፍዎ ብጀካ ናይ ኬንያ ካልኦት ናይ ሶማልያ ይኹን ናይ ጅቡቲ ተለሚኖም እዮም ኣብታ ዋዕላ ናይ UN ምስ መፁ ተለሚኖም እዮም ናብኡ ከይዶም ዝበሃል ዘሎ ስለዚ for example እንታይ ይብላ ኣሎ The embarrassment was so great that Abiy's team resorted to desperate measures with the UN climate change conference coinciding in Addis in his administration begged visiting delegations to make a token appearance after a consultation with Cairo. The leaders of Djibouti and Somalia attended, joined by a French South Sudanese president and the barely noticeable Prime Minister of Barbados. This was the best Abiy could salvage from his supposed global gala. ስለዚ ኣብ ኢቨንት ሓሲቡ ብዙሓት መራሕቲ ክዕድም ዝሓቀኖ ከም ዘይሰለጦን ናይ UN ይኹኑ ናይ ብዙሓት ካልኦት ትካላት ተዓዲሞም ነይሮም ኣብቲ ዝገብሮ ዘሎ ኣካይዳ ስለ ዝርዩ ዘለው ኣብኡ ክሳተፉ
ኣይመረፁን ስለዚ نبين حدا كابتوم قندس فتونا فرانس إيمانويل ماكرون نا يويد بن زايدن زياتهم سلامتك مصوي كالي الكون حتيكا كبيديو أي مرات ما راحسك مصوي يخلني يرتبل مستزلوهم زمدنا ويون قربت كترو يخلى غاقل أينو تكونتات كبيد سلازلو نأبي مسؤول رأي مالتها بزوانزي نتأبز قبرو زلو كونتات مدقاف سلازخوني فتينكا كبيد من رجعي كون زغل سلازي أبي أحمد ولو كانت زلا بمساج مقبارن بقالن حفكف النابلة كارين تفتني أبايتاقن بينو تريف خمزلون تنسيلو خمزلون زرق كونتات كابوك سجر كم زي كعليهم زناقر زلو جوارقن بزيات راي كونن زهر مزلو سبات معدام أبي أمت راي كونن اتي زلو كونتات ديلا غيرو استردون قرن تلو أبزي حنت الفيديو اللاتني سمعوان تتساقام أبوخ قبرت فتن زلون تكون نتنك قلس قالو እስቲ ማራጅን አንተ ልጅ ሆነ እናቴ ፊትን ቀብታ ወይ ደግሞ ቅባት ቀብታ አሰማምራ ምናምን ሁሌ ወደ ባዶ ነው ትምህርት ይገባል ሰው መጀመሪያ ቤዚክ የሆነው ከተሟላለ በኋላ ነው ስለ ቆንጅና ስለ ውበት እኮ ሰከንደሪ ኢሴንሻል አይደለም እና አሁንም ደግሞ ሊከራከሩ ይፈልጋሉ እንደዛ ከሆነ ታዲያ ለምንድን ነው አሁን የማዳበሪያ ፋብሪካ ልንሰራ ነው በቃ የኢትዮጵያ ግብርና ችግር ሊፋታሩ ብለው ከፍ አድርገው እኛም እኮ ያያልን የነበረው ምንድን ነው ከመብራት ብሪጅሊንግ መብራት ይልቅ ከሪዞርቶች ይልቅ ትውልድ የሚለውጠው ምንድን ነው እንታይ ዝብል ዘሎ ጀዋር ምናልባት ንኣብስ ስለድፀሎ ከም ዝብል ዘሎ ዝብል ሰብ ኣሎ ግን ኣብ ኮንነት ኮይንካ ክትዛረብ ከለካ እቲ ጀዋር ዝብሎ ዘሎ ነጥብታት ኣገዳሲ እዩ ኣቢ ናይ ኣቢ ስራሕ ከመይ ጌርካ ወሰዶ ኢሉ ኣደስተንሲ ኣነ ወዳ ኣክንዲ ተቁርሶን ገለ ትገብሮን ዘይቲ ቀባቢኣ ፀጉሩ መሻሽታ ኣብ ጥራይ ከብዱ ንቤት ትምህርቲ ክሰዶ ከላ እንታይ ክስምዖ እዩ ኩሉ እቲ ምፅብባቕ ከብድኻ ምስ መልአ ሕክምናኻ ምስ ተገበረ መሰረታውያን ነገራት ምስ ረኸብካዩ ገዛ ምስ ረኸብካ ዝብላዕን ዝስተን ምስ ረኸብካ ድሕሪ እቲ ፅባቐ ዝመፅእ ኣቢ ኣብዘን ዝሓለፋ ለሰይ ድሕሪ ኩናት ናይ ትግራይ ቀንዲ ኩሉ እቲ ዝገበሮ እንተሪና ኣብ ፅባቐ ጥራይ ኢንቨስት ዝገብር ዘሎ ሪዞርት ሰሪሕሎ ሙዚየማት ሰሪሕሎ ፅርግያታት ሰሪሕሎ ኮሪዶር ኢላ ኣብ ኣዲስ ኣበባ ሰሪሕሎ ኩሉ እዚ ትሪኦ ዘለኻ መናብሮ ናትካ ፅቡቕ ምስ ኮነ ኢኻ እንጆይ ትገብሮ ተዲኻኒ ምክንያቱ ኩሉ እቲ ዝግበር ዘሎ ዋጋ እውን ኣለዎ ንኣብነት ፅርግያታት ከተግፍዕ ተኮይንካ ብዙሓት ሰባት ድኻታት ዝነብሩሉ ዝነበሩ ቦታ ከተፍርስ ኢኻ መናብሮ ናይቲ ከተማ ድማ ኣውቶማቲካሊ ከተኽብሮ ኢኻ ስለዚ እቲ ድኻ እንታይ ክኸውን እዩ ካብቲ ዓዲ ክስጎግ እዩ ባይ ዘ ወይ እዚ ኮንፈረንስ ናይ ዩኤን ለንቀዳ ኣብ ዝካየደሉ ዝነበረ ኣዲስ ኣበባ ነቶም ድኻታት ሙሎም ኣኪቦም ወሲዶሞም ምክንያቱ ነቲ ጎደናታት ከየበላሹ ዝልምኑን ድኻታትን ብሙሎም ኣኪቦም ኣብ ማዓስከራት ሒዞሞም ነይሮም ስለምንታይ ነቲ ከተማ ፅባቐ ናቱ ከየበላሽዎ እቶም ድኻታትን ለመንትን ማለት እዩ እዚ ድማ እንታይ እዩ እቲ ትገብሮ ዘለካ ስራሕ ብመሰረቱ ንኣብነት ጀዋር ብዙሕ ግዜ ዝማጎተላ ኩሉ እቲ ሪዞርትታት ገይርዎ ዘሎ ዋላ እቲ ቤተ መንግስቲ ሰሪሕዎ ዘሎ መጀመርያ ንዑ ገዲፉ እንዳ ድኹዒ እንዳ ሽኮር እንዳገለ ነቲ ቁጠባ ናይቲ ሃገር ከረጋግኡ ዝኽእሉ እንተዝገብር ነይሩ መጀመርያ ሓረስቶት ናይ ኢትዮጵያ እቲ ሕጂ ንኣብነት ናይ ፈርቲላይዘር ወይ ከዓ ናይ ድኹዒ ካምፓኒ ከገብር ኢሉ መናብራ ዝገብሮ ዝነበረ ቅድሚ 6 ዓመት ቤተ መንግስቲ ናቱ ገዲፉ ንዑ ክገብር ይኽእል ነይሩ ናበለ ይዛረብ እሱ ንመብዛሕትኡ ሓረስታይ ናይቲ ዓዲ ክጠቅም ስለዝኽእል መነባብሮ ኣብ ምርጋዕ ዓብ ተራም ተፃወተ ነይሩ የግዳስ ኣቢ ፕራዮሪቲ ስለዘይርዶ ቀዳምነታት ስለዘይርዶ ናብቲ ዘብለጭልጭ ብምምኻድ እዩ ከይዱ ሕጂ ብናይ ኣቢ ካልኩሌሽን ክትሪኦ ከለካ ኣቢ እንታይ ዝደሊ ገንዘብ ቤን ገይሩ ከምፅእ ይኽእል ገንዘብ ቤን ገይሩ የምፅእ ድማ ነቲ ናለመነ ደምፅኦ ዘሎ እቶም ኣይኤምኤፍ ኩሉ ግዜ ዕዳኻ ብኸመይ ክትከፍል ትኽእል ኢንትረስት ሬት ናትካ ብኸመይ ትኸፍል ክብሎ ከለዉ ናይ ቱሪዝም ቦታታት ገይረ ንዓጥራይ ትርደሱ ቱሪዝም ድሕሪ ጌርካ ቱሪስትስ ክመፁኻዮም ገንዘብ ክቡኻዮም ሽዑ ካልእ ትገብር እቲ ሕቶ ግን እዚ ኩሉ ፕሮጀክት ትገብሮ ዘለካ ን2% ናይቲ ሃገር ን1 ቢልዮን ህዝቢ ከማን ሰርፊ ክገብር ኣይክእልን እዩ ን2 ሚልዮን 3 ሚልዮን ሰርፊ ክገብረልካ ኽእል 130 ሚልዮን ኣለኒ ትብል ከለካ እቲ ካልእ ህዝቢ ብኸመይ ክነብር ካብኡ እንታይ ኣታዊ ይረክብ መነባብሩ ብኸመይ ይተዓራረ ስለዚ እቲ ዝገብሮ ዘሎ ኣካይዳ ኣነ ቅድሚ ሕጂ ተዛሪበ ሕጂ ኩሉ ግዜ ክደግመ እዚ ሱ ዝገብሮ ዘሎ ንኤርትራ ይትሰርሓላ ንኤርትራ ውሑድ ህዝቢ ስለ ዘለዋ ውሑድ ህዝቢ ስለ ዘለና ኣስመራ ሓደ ኣብ ሓንቲ ኣስመራ ጥራይ ፅቡቅ ጌርካ እንተሰሪሕካ ድሕሪያ ድማ ባፅዕ እንተሰሪሕካ ነዘን ክልተ ጥራይ ተሰሪሕካ ቱሪዝም ብብዝሒ ክመፀካ ከሎ እቲ ካልእ ህዝቢ ተኣታዊ ናትካ ካብቲ ቱሪዝም ትረኽቦ ነቲ ሃገር ንኽጥውር ይቐለልካ እዩ ምክንያቱ ኣስመራን ባፅዕን ፅቡቅ ጌርካ ተሰሪሕካ በቲ ኣብኡ ዝመፀካ ነቲ ተሪፉ ዘሎ 3 ሚልዮን ህዝብኻ ንክትኣልዮ ቀሊል እዩ ተርዲኹም ኣሎ
توريست زتمصينا بوز توريست كمصاكا سلا زغل እቲ توريست زمصالካ ኣታዊታ ተጠቂምት መንግስቲ ነቲ ካልእ ተሪፉ ዘሎ ንኽገብሮ ዝበለጽ ዕድል ኣለዎ ኣከም በዓል ኢትዮጵያ እንድሕር ኮይኑ ግን ብቱሪዝም ዝመጽእ ገንዘብ ነዚ ሚልዮናት ህዝቢ ንኽጥውር ክኽለካ ይክእልኒ ዳኻ ትገብር ዘለካ ማኒፋክቸሪንግ ዶ ካልኦት ኢንዱስትሪታት ከተማዕብል ክትክእል ኣለካ ብዙሕ ሰብ ስለ ዘለካ ብዙሕ ሰብ ስራሕ ክፈጥር ዝኽእል ኢንዱስትሪ ኢኻ ትመርጽ እዚኣ ጽቡቕ ገይረ ተደጋጋሚ ዝገልጻ ዘረባ ያነ በዓል ስዊዘርላንድ ኣብ ቱሪዝም ኣብ ሰርቪስ ኢንዱስትሪ ዝያደ ዘተኩሩ ውሕዳት ህዝቢ ስለ ዘለዎም እዮም በታ ኣታዊ ትረኽቦ ሃገርካ ክትጥውር ትኽእል ኢኻ ብዙሕ ህዝቢ እንተለካ ግን እቲ ሰርቪስ ኢንዱስትሪ ከም ተወሳኺ ኢኻ ክትጥቀመሉ ትኽእል እምበር መሰረት ናይ ቁጠባኻ ክትገብሮ ኣይትኽእልን ኢኻ ምክንያቱ ህዝብኻ ምንታይ ክሰርሕ ፋብሪካታት ክህልወካ ኣለዎ ኢንዱስትሪ ማኒፋክቸሪንግ ሕርሻ ምዕቡል ገለ ክትህልወካ ኣለዎ እሱ ኣብ ኤርትራ የድልን ንብል ኣለና ግን ኤርትራ ውሑድ ህዝቢ ስለ ዘለዋ ከምዚ በዓል ኢማራት ተገብሩ ኣለዎ ኣብ ኢንዱስትሪ ጥራይ በዚ ቱሪዝም ጥራይ ማዕታታዊ ገይሮም ነቲ ተሪፍዎም ዘሎ ድማ የማዕብሉ ኣለዉ ስለዚ እቲ ዝኽተሎ ዘሎ ፖሊሲ ዝያዳ ንበዓል ኤርትራ ከርብሕ ዝኽእልን ክዕውት ዝኽእልን እቲ ኤክስፐሪመንት ናቱ ግን ኣብ ሕማቕ ደረጃ ይወድቕ ከም ዘሎ እዮም ዝነግሩ ዘለዉ ኤኒዌይ their country their choice ከም ድሌቶም ክዛረቡ ክእሉ ትርኢቶናቶም ጥራይና ኮሜንት ንገብር ዘለና እነ ቡርቲ እየፎከሩ ያሉት ተጠንቶ ዓለም አቀፍ ህግ ታይቶ ዲፕሎማሲ መስመር እንዴት ይከናወናል እንደዚህ ስናረግ ምን ይመጣል የሚልም ጥናትም የለውም በመሰረቱ ምንም የለም ኤመሬት አዘዘች አብይ አህመድ ጀነራሎች የሚባሉትን ሰበሰባቸው እነ ቡልቲን እነ ገመቺስን ትእዛዝ ሰጣቸው እንሄዳለን እንዋጋለን አላቸው አብይ ስላዘዛቸው ለጊዜው ምንም አልታያቸው እኛ እየመከርናቸው ነው አሁንም ለነሱ ምን ነግራቸው ታው ተማርካችሁ ሶስተኛ ጊዜ ተማርካችሁ የሚያስለቅቃችሁም የለም አሁን ያኔ ቲፒኤልኤፍ ነበር ብዝኾነ እንታይ ዝብል ዘሎ እቲ ፕሮጀክት ናይ ባሕሪ ዝበሃል ዘሎ ናይ ኢማራት ፕሮጀክት እዩ ኢማራት ያና ብትደፋ ዘላ እቶም ጀነራላቱ ድማ በሉ ተባሂሎም ዝብሉ እምበር ሓሲቦም ገሚቶም ካልኩሌት ገይሮም ዝኸዱ ከም ዘይኮኑ እዩ ዝነግር ዘሎ ንሕና ድማ ንነግረኩም ዘለና ውግእ ትብሉ ዘለኹም ሻዕብያ ክትማረኹ ኢኹም ከም ትማሊ ዘጥሕነኩም ድማ የለን ህወሓት ዝበሃል ገለ የለን ኣብዚ እዋን እዚ እንተ ተማሪኽኩም ዘጥሕነኩም ነገር የለን እናበለዩ ዝነግሮም ዘሎ ዌል ውብልቲ እንታይ እዩ ክማርኹ ድማ ይማርኹን እቲ ኩነታት ኣይሆብ ኣብታት ኣይብፅሖም ንኸውን ኣብዞም ሕማም ሻዕብያ ድማ ንስገር ኤርትራ እንድሕ ምሳሌ ለገበርካያ የትኛውም ዓለም ሃገር ምሳሌ ክትኾነካ ይትኽእል እዩ እቶም ኣብ ስልጣን ዘሎ ናይ ኤርትራ ገዛኢ ሓይሊ ትግርኛ ተናጋሪ እዩ ምሳና ክሻብ ሳሕሊ ክሻብ ኣዲስ ኣበባ ብሓደ ልተጋደልና ኢና ሓደ ብሄርና ሓደ ቋንቋና ሓደ መንነትና ፖለቲካዊ ባህልና ተመሳሳሊ እዚ ምሳሌ ለይኾነሉ ምክንያት ካሊእ ካብ ተምፅእ ስለዚ ምሳሌ ሲ ኣይትምረፁ ትልቀረበና ካብ ህዝቢ ኤርትራ ዝቐርብ የብልናይ ህዝቢ ኤርትራ ፌል ገይሩ ብመራሒኡ ድዩ ብባዕሉ ድዩ ኣብ ሪፈረንደም ትገብር ተጋግዩ መንግስታዊ መስራት ድዩ ተጋግዩ ለምንታይ ጀኖሳይድ ተፈፂሙና ኒኦ ቱናይና ትግራይ መንግስት ልባል ህወሓት ታይ መጻهم ዘሎ ስለለ ይፈልጥ እዩ ቀጽል ድሕሪ 10 ዓመት ድሕሪ 5 ዓመት ኣብ ኤርትራ ለመስረት መንግስትን ኣብ ትግራይ ለመስረት መንግስትን ተመሳሳሊ እዩ ብብዙሕ መንገዲ ስለዚ እዚ ሎ ደው ሱዳን እውን ተልዒል ነይሩ قلت بهر يوم نيوا سلازي بوزي عليه تسمع معتنا أف تقرأ سلسة بهر يوم نيو هم تخوين ما أف تقرأ كم ناس دو سودان الوزحة سلسة بهر الله يروب الله كنا مال الله أنا زجر مني زم سبازياتهم إمبرد ترسهم تخكل سرحيو أنا لا يسكت جبرت خلين دحرقين كا بفلا بقداينا يرترا أنت هاي تسأجم تحريلكا أنت عينة ترى إثيوبيا تسعوت نيرا إمبرد تنفسهم نايم في التشكيلة تعلمي سلف أويرنس اللوم دو ኤርትራ እቲ ዝዓበየ ፀገምናታ ሃገር ኣብ ምዃና ከም ዘይኮነ ካብ 91 ክሳብ 97 ዝነበረ ታሪክ ክትርኢ ትኽእል ኢኻ ድሕሪ 97 እንታይ ስለ ተቐየረ እዩ ፖለቲካ ናይ ኤርትራ ተቐየረ ብመሰረቱ ቅድሚ 97 ፕሬዚደንት ናይ ኤርትራ እሱ ነይሩ ፕሬዚደንት ኢሳያስ ነይሩ ድሕሪኡም ፕሬዚደንት ናይ ኤርትራ ዘሎ what changed እንታይ ተቐይሩ ድሕሪ ኢልካ ኔቸር ናይቲ ጉርብትና ተቐይሩ ኢትዮጵያ ዝበሃል ተቐይሩ ኢትዮጵያ ዝበሃል ካብ ሓደ ፍሬንድ ለሃገር ናብ ሓደ ተጻባኢ ተጻባይ ጥራይ ኩሉስ ብሙሉ ትዞባ አንጻርና ሞቢላይዝ ክገብሮ ስለ ዝኻለ ማሕበረሰብ ዓለም ድማ ብዙርዩ ሒዙ ንዓና ከጥፋና ስለ ዝመረፀ እዩ እቲ ርእሶም ነዛ ንእሽተይ ነገር ቀላል መንገዲ ድዩ ክሓስብ ዘይክእል ኮይኑ ድሓርካስ ንስኻትኩም ናትኩም ዕጫ ሓድሽ ነገር ክትፈጥሩ ትኽእሉ እንዲኹም ኮንኩም
ሕራ ኤርትራ ናታ ምርጫ ወሲዳ ናታ መንገዲ ኸይዳ ብዝመስላ ድማ ትኸይዳ ኣላ ምስ ኩሉ ሽግራታ ድማ ትቃተል እውን የላ ህዝቢ ኤርትራ ተኸባቢሩ እዩ ዝኸይ ዘሎ ሃገራዊ ስምዒት ድማ ኣለና ምስ ኩሉ ፀገማትና ከለና እውን ሃገርና ንፍቲ ኢና ንስኻትኩም ምስቲ ዘለና ዕድላት ትብልዎ ናትኩም ነገር ንኤርትራ ወይ ንኻልእ ገዲፍኩም ክትገብሩ ኣይትኽእሉ ማለት እዩ ኣብዚኣቶም ዘሎ ህውተታ ኣነ መግለፂ የስእነሉ ምክንያቱ መጀመርያ እንታይ ዝብል ስላሎ መርዓትከ ሓዛ ገለ መርዓውከ ሓዛ መርዓ ቆፀራዲ ወላ ከም ገለ ኣሎ መን ሃገር ክትከውን ኢኻ ምስ በለካ ክንዚ ዲቤት ትገብር ዘለኻ ሃገር ክትከውን እኮ ብዲቤት ጥራይ ዝግበር ኣይኮነን ከቢድ ዋጋ ክትከፍልካ ድልውነት ክህልወካ ክኽእል ኣሎ ካልእ ኩሉ ትትብልዎ ዘለኹም መጀመርያ ለውጡ ክትገብሩ ተደልዮም ኣብ ነፍስኹም ኢኻ ክትሓስብ ዘለካ እንታይ ክንገብር ንኽእል እምበር ንኤርትራ 10 ግዜ ናልዓልካ ምልክት ናይ ዲቤት ናትካ ክኸውን ኣይክእልኒ ኤርትራ ናይ ኤርትራውያን ጉዳይ ኤርትራውያን በዓልና ኣለናዮ ኤርትራውያን በዓሎም ምስቲ ኩሉ ሽግሮም ምስቲ ኩሉ ብድሆታቶም ክንሰግሮ ኢና ካብኡ ዝኸብድ ብድሆታት ሰጊርና ኢና እጂ እውን ይስገር ኣሎ እዞም ሰባት እዚኣቶም ግን ናቶም ጉዳይ ገይሮም ኤግዛክትሊ እንታይ እዩ ትፀገምና ኢሎም ኣብ ጉዳይካ ጥራይ እንተትዘራረብ ዝበለፀ መፍትሒ ምምፃእ ኣሎም ነይሩ ዝኾነ ግን እቲ ዲቤት ሓደ ነገር ናይ ነፍሱ ገዲፍ ናብ ካልእ ጥራይ ተመርኪሱ ክዛረብ ከሎ ነዚ ኢና ንርኢ ዘለና ሓቆም እዮም ኣብ ገለገለ ኩሉ እቲ ኣመፃፃ ናይ ትግራይ ሲ ንኤርትራ እናቐዳሕካ ዝግበር ዝነበረ እዩ ክብሉ ዋላ እውን እቲ ባንዴራ ዋላ እውን እቲ ኩሉ ኣካይዳ ዋላ እውን እቲ ህወሓት ዝብል ሽም ኩሉ እቲ ዝመርፅዎ ዝነበሩ ካብ ኤርትራ እናቐዳሕካ ዝግበር ዝነበረ እዩ ስለዚ ንኤርትራ ጥራይ ኤርትራ ተታዕዊታ ኢና ሃገር ክንከውን ንኽእል ወይ እውን ኤርትራ ትኸዶ ኤርትራ ክትዕወትን ከይትዕወትን እንታይ ብድሆታት የጋጥም ኣሎ ክትግምት ኣለካ እንደይ ነው ድስ ተጋሩ ካልኦት ኮይ ነግሮም ኣሎ ኤርትራ ዘጋጥማ ዘላ ብድሆ ቀሊል ብድሆ ኣይኮነን ኣሜሪካ ይኹን ኤውሮጳ ብሙሉ አንፃራ ደው ኢሉ ኣሎ አይ ቲንክ ብርሃን ልፍዓት ኣብገለ ገሊፅሎም ነይሩ ግን ወሬቨር እቲ ዘሎ ዲቤት ንክንሰምዕ ኢለ ጥራይ ናይ ብሓቂ ኣብ ኤርትራ ዘተኮረ ዝበሃር ዘረባ ቅጭ ዘምፃለይ ንዓይ ሕጂ ናብቲ ናይ ወደ ዓመት ክንሰግር because this is too much a little bit too much ንዓይ ብዙሕ እንተሰማዕናዮ ድማ ከቆጥዓና እምበር ተምፃልና ነገር የብሉ ተኸታተልቲ ኤርትራ ሚድያ ኔትወርክ ከምዚ ትሪኡና ዘለኹም ኣብ ከባቢ ዕዳጋ ኢና ንርከብ ዘለና ሃዋህው ናይ ዕዳጋኻ መብዛሕትኦም ሸቃጦ ቁሩብ ክብር ኢሉ ከም ዘሎ እዮም ዝዛረቡ ደለው እንታይ እቲ ምክንያት ኢልና ምስ ሓተትናዮም ኩሉ ግዜ እንድሕር ጠሊ ናይ ክራማት ኣብ ፅቡቕ ሃዋህው እንድሕር ኣሎ እኽልን ወርቅን ይሓስር ከብቲ ከዓ ወይ ከዓ ጠለበጊዕ ከዓ ይኸብራ እየን ምክንያቱ እስኻ ከተፋርየን ስለትደሊ እንድሕር ቁሩብ ስሕው ኢልካ ግን ክሸጠን ስለትሓስብ ብብዝሒ ስለዝመፃ እየን ዝሓስር ብልና ኣሎ ንዝያዳ ሓበሬታ ናብኦም ከብለኩም እየ ምሳይ ተኸታተሉ ናይ ኣብዚኣ ኣሎ ሓደ ጠለበጊዕ ዲ ዋላ ከብቲ ድፅበ ዘሎ ርሑስ ኣውደ ዓመት ግበረልና ሓቢር መን ክብል ሞሽብ ዮሃንስ ዮሃንስ ሓርያቶ ዮሃንስ ዕዳጋ ከመይ ኣሎ ሃዋህው الحمد لله كنت أختي ጠለበጊዕ ከመይ ኣለዋ ጠለበጊዕ ድሓን የላ ኣብ ከብቲ ዶ ሓይሽ ዋጋ ወላ ኣብተን ጠለበጊዕ ኣብተን ጠለበጊዕ ወርባይ ናይ ስጋ ናይ ኣውደ ዓመት ኮይኑ ብዙሕ ሰብ ስለጠልብን ሓራይ ዮሃንስ ሓወይ ብምክንያት በዓል ቅዱስ ዮሃንስ ናይ ዮሃና መልእኽቲ ተመሓላልፎተል እዩ بعد قال أخبار كله زباف دي مالك تعرفوا يقول لهم ما يبحكي تفاعلوا هيك ما يبحكي شو هاد كان فتح بوتاي زي تعرف دي ناي ولا خاي تاعي هو فوق عليه هو فوق بتاعني تبوكا لمزمو يقول لتعنا يقول ولا نزل يقول شيء بتاعني طبعا عين التافل يقولي كل عين التافل يجمع لذي خلاص زلنا هزمون خاوز راح يهزمون بدرجة حاجة رزق طحن زي خلابي خخول بزح تصفال لنا على الآخر لا تخنا خلي صبح بعد زلنا حارشنا تقينا ميسنا نبلع صبح وتصنطو ناي بحكي كمون كشعو ختمر يتشجر حبر كتقبل يتشجر مش ما دبها يفلتني لو مبزع دي هاي مش مثلنا زيكا حكي مع خلا كرم حدواري حد 4 زران حد 4 خمي كم ما جعلت كل اخذت كمون قد خبر كاخت حساب كدام مسرعان
صندق ختم يا خنار انا اكيد ليه احنا انا بيتك ستايل انا في بيتك ستايل تخش داس بيتك ستايل قرق سوا اتخلي كورس دار قاعد ما تشرح من بين اوكي او كده بقى رايت تايم كده اطلع قطامي اكيد شو ما راح يحدث لنا نيرو انت يوقع نيرو استخمزي ابت برخاتات كمزي عمبار عمبار شمطه كنديلو قالت انقلع شو قال زبحلان مو معلت جزخه ايترنيخه نبعلت ناي قسنتي وتفلي نغاري زلو ناي بقى خمس زبلكم بتعمل كراونت ساريهم كيدهم حرق زي بيتسعني بنيش هو حج موبايل قال لي نبر اخشعو بك بتي كلها سو ولا تجنزب تهليكا أتذكرون هيك قدمنا هوي وأنا تقلت أنا داير ساعة ميموري بتعمل لون እንታይ ንርኢ ኣለና እዚ ኣውደ ዓመታት ኣበዓላ ኣብ ኤርትራ ናይ ብሓቂ ኣብዘን ዝሓለፋ ክንደይ ዓመታት ኤርትራ ሞር ናብቲ ትራዲሽን ናታ ኣብቲ ጥንታዊ ባህሊ ኣብቲ ባህልን ክብርታትን ናይቲ ህዝቢ ንድሕሪት ተመሊሳ ከም ዘላ ናይ ብሓቂ ዝሕጉስ እዩ ሓቂ ንምዝራብ ምክንያቱ ባህልኻ እንተደይ ኣኽቢርካ ነገራት እውን ከምቲ ትደልዮ ክኾነልካ ይክእልኒ እዩ ንፋስ ኣብ ዝሃረመካ ትኸይድ ኮይንካ ፅባሕ ንግሆ መውደቂኻ እውን ዝኸፍእ እዩ ባህሉ እናገደፈ ንባህሉ እናንዓቐ ብዘበናውነት እናተጠቅዐ ዝኸደ ሕብረተሰብ ከምዚ ኤውሮጳ ከምዚ ሕጂ ንሪኦ ዘለና ሞደርን ሕብረተሰብ ዝበሃል ዘሎ ናበይ ገፁ ይኸይድ ከም ዘሎ ንሪኦ ዘለና ካብኡ ክንድሕር ደሊና ባህልና ከነኽብር ክንክእል ኣለና እስከ ንእሽተይ ክንሰምዓ እዚኣ ሳይገብራልኩ ማለት ሕጂ ስራሕና ናይ ልዕሊ 10 ዓመት ተሞክሮ ኣሎ ካብ መጀመርታ ጀምር ከሎ ናይ ደርሆና ጀሚርና ብድሕሪት ድማ ፀባን ውፅኢቱን ካብ ከም ስትሪኦ ዘለኹም ብምሉእ ጀሚርና እንዳዕበና ይኸዓ ንኸይድ ኣለና ማለት እዩ هبل الفولي أبقني هتودع عمت هبي يسرح فولي أب ناود عمتات جزء كل جزء وعو عود عمت وعو كل جزء سلزت كل جزء خاني تقريبا خمس أنا حكا كم عمتنا بعمت كل جزء كاتب لنا إن أنا مت هو متعلمات عمت يوهانا في اليوم تدلي نقول لهم حزب إيرترا شو مين داوت عند برهان بها أبي شرح له بريتش باسي كان لايك أمباسادر درايفر بلس عدش عمت رأس عدش عمت من كله حزب إيرترا هاي كم تكال وبدو عدش عمت قلنا ندير أمباسادر سويتي شوبينج قبلنا عود عمت مسينا لنا عود عمت يخبروا وين مالك يخبروا أبي باسيل أبي باسيل لا ستاف مالتي بعد ما تكون إنجليش تشين أسرع شمون أسرع شديشتن جانواري نحن أجن تشين عسر شمون ستاف كله إبراوي أبشر سنكون تبغى نبعله لنا We love Eritrea. We love being here. The people are so special. The hospitality, our neighbors, our friends. It's such a blessing for us to be here, really. The people are special, very special. But I wish you a very happy New Year. It is New Year this week. Celebrate well. كم ريو زلنا تي أو دعمتات بزيوم وجن عدنجلي تي إمباسنا عدنجليز كله زوجبرو ينا نرزلنا تي بعلا نبعلات بحفشة ك I'll give you one thing مهنياتو أب حنتي نعي زجرة متن مالتيو زي أسكرايو لي بلينا وحنا فتحكينا شاتك يوهانس رو كذاقت كخينا القمرو جالش يوينا قدوس يوهانس እዚ ድማ ኣብ በዓላ ናይ ህዝቢ ብሌን ንቅዱስ ዮሃንስ እዩ ብዙሕ ግዜ ኣብ ኤርትራ ነቲ ኩሉ ኤርትራዊ ንኩሉ ኤርትራ ክፈልጦ ክንብል ኣይንኽእልና ግን ብሌን ኣብ ልዕሊ ኣብ በዓል ቅዱስ ዮሃንስ ዓብዪ ኣኽብሮት እዩ ዘለዎም እዚ ልክዕ ከምቲ ካልእ ክርስቲያን ዝበሃል ኢንፋክት ኣነ ንእሽተይ ከለኹ እውን የርክቦ ቆልኣት ኣስላም እዮም ብሓደ ነብዕሎ ነርና ብፍላይ እቲ ጓቑመ ምዕፃብ ዶ እቲ ቅዱስ ዮሃንስ እቲ ናይ ቤተ ክርስቲያናዊ ጥራይ ዘይኮነስ ከም ባህላዊ ፌስቲቫል እውን እዩ ዝረአ ኣብ ብሌን ከምኡ እዩ ነይሩ ሕጂ እውን ከምኡ ክህሉ ተስፋ ገብር ስለዚ እቲ ቅንያት ናይ ቅዱስ ዮሃንስ ቅድሚኡ እቲ ጓቑመ ክሕፀብ ሰብ ኣብዚ እውን ኣብዚ ከም ቪድዮ ገይሮም ኣይ ቲንክ እቲ ባህሊ ኣብ ምእካብ ዝግበር ዘሎ ስራሕ ብኤርትራ it's very very impressive እዚ ዓዲ ድማ ሓሊብ መንተል ትበሃል ንኸረን ዝኸድኩም ከባቢ ከረን ቅድሚ ምብፃሕካ 11 ኪሎ ሜትር ርሒቓ ትርከብ ዓባይ ዓዲ ብሌን እያ ጓቑመ ምሕፃብ ገለመለ እዮም ዘርእዩ ብዚ ስለዚ እዚ ቅዱስ ዮሃንስ ያኸኒ ዝበሃል ብብሌን ብዙሕ ትራዲሽንስ ዘለዎ እዩ ኣብ ሩባታት ዓድኻ ዳርጋ ኩሉኻ ስለ ዝጠልል ጓቑመ ከይድካ ምሕፃብ ሓደ ዓብዪ ትራዲሽን ዘለዎ እዩ ኣይኮነን ኣብቲ ዓድታት ዘይኮነ ዋላ በዓል ከረም እውን ዝዓበየ ሰብ ዝክሮ እዩ ብብዙሕ
بوغناتنا خد سبي حزي حصب نيريو كلتا سومن ديو قال سلازي تراديشن كم تجيرهم دوكيمنت جيرهم مو كبصحوا خلو اتس بيوتيفول ناي كل حزبتاتنا ኤርትራ ባህልታት ናቱ ጽቡቅ ገይሩ ዶክመንት ክኾን ኣሎ ናተይ ገምጋም ዝነግረኩም ዘሎ ኣብዘን ዝሓለፋ ምናልባት ዘን ዝሓለፋ 4 ዓመት 5 ዓመት ገለ ንበሎ ካብ 2000 ከባቢ 2000 ጀሚርና ክሳብ 2010 ገለ ዝነበረ ግዜ ባህሊ ኤርትራ ኣብ ምጥፋእ ብዙሕ ተሰሪሑ ክንብል ንኽእል ኢና ምክንያቱ እዚ ቬሎ ታዶ እዚ ናይ ሞደርን ካልቸር ዶ ገለና ተባሃለ ዳርጋ ንብሌን ሓደጋ ወዲቕዎ ነይሩ ክንብል ንኽእል ኢና ሕጂ ግን ولا ونز سنة طبناتنا بيوتيوب كتري خلق مورا بهلاوي زقتيو قال سبالو دصلو ات مودرن زبهال ابز عربا عالم نريا لنا مسل شوي سلازي بهال خان كبر خان دحر حسكات ريخا من النتكا زياده كتستماقرت غلمبر نصعدو كمهم كابهم للعلق تكون يتخلنيها سلازي it's just it's beautiful to see this بكل من قدنا رانا يوكن كيدنا اسكي حوس قبل لكم دما كابتي بهال دما خينوت زندق أنستيو ولدو ناي هجي دلوا كيدان كبر مخانو آمينن دقنا بمولن تبعتها يكون أنستاينة خيدان آمينهم أب كيدانهم كصنعو فقرن سنحني جيروم فقدو اتي فقدو عليات فردن فقدو نقر ننو على دلنا كسارة دا أمبر مخصب يقولون أو دي كايو رتيع كايو أي تحقص رتيعك أي تحقص انتاي دا فقرن سنحني جيركا تعبعيكا كيدان كاسمعيكا تداخلكا شو حقص رايو من انت تم حسانات زيادة ولا تخلطي ودن والنقواني بزهجي متيدلو تكنولوجي بتمرتي تمازازينهم لعلم تحت نكبها هالو تخالو وطم حسانات دحلفوه سكيات قبل بنا حديرنا كدانا نسنا يدل الله فبسي انجرات راي كونن بحكي قن مزيات حسب بلحنت فيديو ريال لغوها كريكم معرم تاون زليا سلازخنا ناو دامت معلتكم ممكن نزارب كويدا لن يقن دياك زارب الله دس بلني This video لا سلامتك هلو ديني ادينا هون وا ايصلحن مو نايلو مدا معريش كورين دينا نوسخن ود وا قرب دا حيل كايتو لام كايت صري نمبر مدا حوات عندهم حيلينا ايه دي اخي امنا لان انا نسب اي جوالي وبروح عتيبي تساليني منبر غيري قريبي والعوشات ايزتكم ودي دير لمبر عوشات بالقل عين على الترار ورت الدريرو أمدو كسي قبل أمدو كسيتو لم دا انت هدي خاهم كان داول كنا ما تقول من داول كنا من داول كنا ما دا شنتم جم ستدلو نجارو كنا خمس ست خازا بالي ولما كو ساتم يمانست هو ساتم يمانست وي أنا مني نافع سالوا أنا خبرنا حجي كل خوين ندي ندي حتى ملسكا زعر زلو كي مثلا نزمت زلو هيوت ندخف أمبر ندحش زغي زلو هيوت مثلا أنا قل حتى لاتني نزيوم نابرح حدار كنت قبل لكم تحاسب من إسيات تسعروا زلهم جنزب تكوب زلهم من إسيات أنت رأى كم سبعي أبجزخا بسبيت خاك كبر زي تركب بدك خاك كبر زي تركب أتوز الله قال كدان إمنت نبعلو أتأرد أعرف خوين زلوا عمد يخت سنح مش عمد يخسنح زي فلت إمنت زي بقول هو ناخد ناسي أبز حج أوان كمان إسي جنزبك أكيبك وي جزخانات في خان حرار وي نابرات جوبرولوسي أنتي ربحوي لك أنتي خاخ تركب أم نقصين حذر مكبر جايجي كون دحر كوينو أنت رأنا سخاك بسبيت خاك كبر زي ترخبون دحر كونك وي already بقت سبعتي كبر الأوان دهر بتعنها أنت رأى كم like كبدك خاونا كندينا كاي تخبر كم أول أمنت كندينا كاي تسنح من البشر مش عمل هو نوس تتقرأ تكاز نبري هو ندعو كيلو سلامتاي جنزب كان جزخانة فيها ناكم زعنتي وطأتو سلامتاي نابزح سركا هي وطأتو you know what I mean like why دي خاخ كله عمتات صحيحة وي صحيحات متأثر زيا حتونا أنهم من دري زلقو نوس حونا أنهم كمل سولز دلي كل حضارات كمزي أب ميديا تزرب كم يكونن لعلو كله نتي حضارات ملكت حتو زمت زربا ملكت حتو تو زربا فتسين كخنك أو مزلنا يو قدامي نجر انتهي to purpose my life بفلاي كم وتبعتك كن كرا يوم كم ودو خينك اوكي سريح كا جنزبا كيف كا so what is the point
እንታይ ዮ ክገብረልካ እቲ ገንዘብ ኣኪብካ ዘለኻ ደቂ ተባዕትዮ ናቹራሊ ገንዘብ ተረኺብና ሓዳር ክንገብር ናብራ ክንገብር ንኻልኦት ቴክ ኬር ክንገብር ኢና ንፈቱ ንኻልኦት ክንኣልይ ደስ ዝብለና ገንዘብ ረኺቡ ብዙሕ ረኺቡ ሰብ ሓዳር ገይሩ ሂወቱ ስድሩ ክኣልይ ዝደሊ እምበር ገንዘብ ጥራይ ኣኪብካ እንታይ ይገብረልካ እንታይ ኢኻ ተጥፍኦ ወላ እቲ ኩሉ ክትገብሮ ትኽእል መዘናግዒ እውን እኮ ደረት ኣሎ ይስልችወካ ድሕሪ ግዜ ስለዚ የስ ቻለንጅስ ኣሎ ብድሆታት ኣሎ እቲ ባህልኻ ምዕቃብ ንብሎ ዘለና ድማ ብመሰረቱ ባህል እንድሕር ዓቂብካ ተሓዳራ ጽቡቕ ክኸውን እዩ ኣነ ከጋነን ደልየ ይኮንኩ ሃይማኖትካን ባህልኻን ተኽቢርካ ኪዳን ይጸንዕ እዩ ስለዚ ዘን ክልተ ነገራት ኣነ ኣብዚ ቻነለይ ብዙሕ ግዜ ዝደፋለን ሃይማኖትን ባህልን ተደፊካ ሓዳራት ንኽጸንዕ ኢኻ ትሰርሕ ዘለኻ ኩሎም እቶም ምናልባት እዚያ ዘረባ እዚያ ክነግረኩም ኣብዚያ ከም ፃዕደ ለየ ነበርኩም ግን ተኣርስቲ ካብዚ ዝዓቢ ነጥቢ ስለ ዘይብልና ናይ ግድን ክንዛረበሉ ካ ዘለና ኮይኑ ይስማዓኒ there was a video ንሎሙ ቀሪበያ ዝነበርኩ እዚያ እስከስምዑለይ ከተሓዘሊ እየ ምስትናቱ Obsession is an act of Satanism. Watch as this is being satanic. Thinkers view early feminist thinkers. A lot of the early feminist thinkers view Satan as the liberator of women. Elizabeth Stanton, who is the author of the Woman's Bible, took the Bible, took out all the parts that she thought were not great for women in the Bible and rewrote it entirely herself. Wow. And feminism is directly opposed to the Bible because the villain of the Bible, Satan, they idolize as this great liberator of women. Satanism is worshiping the self. It's very important to understand that the history, the link between Satan worship and worship of the self and rejecting the hierarchy of God and man is the root of modern day feminism. እንታይ ትብል ዘላ እዛ ዘረባ እዚያ እንድሕር ሰሚዕኩማ እቲ ሞደርን ደይ ፌሚኒዝም እዚ ሕጂ ንሪኦ ዘለና መሰረት ናቱ ካበይ መፅኡ እቲ ሓሳብ ናይ ፌሚኒዝም ንዝብል እንታይ ትብል ዘላ መጀመርያ ኣብቲ ሰይጣን ኣብቲ ናይ ፌሚኒስት ኣተሓሳስባ ብመሰረቱ ሰይጣን ከም ሓደ ሓራ ደውፅእ ሊበሬተር ንሓርነትካ ጅግና ሓራ ደውፃእካ ሰይጣን ምዃኑ እዮም ዝኣምኑ ገለ ካብተን ቀዳሞት መራሕቲ ናይ ፌሚኒስት ዝነበራ ዝበለተን ድማ ቅዱስ መፅሓፍ ወሲዳ ንኣብነት ነቲ ቅዱስ መፅሓፍ ብምሉ ብዛዕባ ኣብ ቅዱስ መፅሓፍ ናይ ደቂ ኣንስትዮ ፅቡቕ ዘሎ ፅቡቕ ነቲ ብዛዕባ ደቂ ኣንስትዮ ሕማቕ ዝዛረብ ጥቕስታት ድማ ባዕላ ፅሒፋ ሰይጣን ከም ሓደ ሊበሬተር ከም ሓደ ሓራ ደውፅእ ሓይሊ ገይራ the woman's bible ብምባል ነቲ ቅዱስ መፅሓፍ ባዕላ ፅሒፋታ እያ ስለዚ እቲ ኣምልኾ ናይ ሰይጣን ከምኡውን ካብ ኣምላኽ ልዕሊ ኩሉ ድማ ኣብ ተፈጥሮ እንታይ ዝብል ኣምላኽ ቀዳማይ ድሕሪኡ ኣዳም ተፈጢሩ ድሕሪኡ ድማ ካብ ኣዳም ጓል ኣንስተይቲ ሄዋን ወፂኣ እዩ ዝብል ነዚ ሕጊ ኣይቅበልዎን እየን ፌሚኒስት ዝበሃላ ስለዚ እቲ ፌሚኒዝም ዝበሃል ብመሰረቱ እንተተረዲዩካ እንታይ ዝገብር እንድሕር ኢልካ እቲ ናይ ኣምላኽ መስርዕ ናይ ተፈጥሮ ኣምላኽ ወተባዕታይ ደን ጓል ኣንስተይቲ ትመፅእ ማለት እዩ ስለዚ ነዚ መስርዕ እዚ ክቕበልዎ ይደልዩ እዮም that's why እቲ ፌሚኒስትስ ኣብቲ ቀንዲ ሕመረት ናቱ እንታእቲኻ ኣምላኽ እውን ስለምንታይ ወተባዕታይ ኮይኑ ዝብል ሕቶ ኣለዎ እተን ነዚ ደቂ ኣንስትዮ ነዚ ናይ ፌሚኒዝም ኣተሓሳስባ ክደፍኣ ዝፍትና ንመሰል ደቂ ኣንስትዮ ኢና ንቃወም ንሰርዕ ድብላ ሓበሻ ድማ መብዛሕቲ ግዜ ነናየን ክብድሃ ዝፍትና ንኩሉ ንኣብነት ነዘን ኣዴታትና ዝመኽርዎ ዘለዋ ኣይቀበልዎን እየን ነዚ ኣዴታትና ዝብሎ ዘለዋ ኣይቀበልዎን እየን እንታይ እየን ዝብላ ንሳተን ተጋግየን ነይረን እየን ዝብላ ሕብረተሰብ ዝቐፀለ ግን ውፅኢት ናይ ዝአኒ እቲ ስኻ ተድንቐን ዘለኻ ምዕራባውያን ሃገራት ምውላድ ኣብየንቲ ሕብረተሰብ ኣብ ሕማቕ ደረጃ በፂሑ ኣሎ ስለዚ ሓደራ እዚ ኩሉ ንሪኦ ዘለና ኣብ መወዳእታ ሓላፍነት ናይ ሂወትና ሓላፍነት ናይ ሓዳራትና ከምኡ ድማ ሓያል ሕብረተሰብ ዝበዝሕ ሕብረተሰብ ናፀነተ ዝኸይድ ሕብረተሰብ ዘይኮነ እናበርከተ እናበዝሐ ዝኸይድ ሕብረተሰብ ክንከውን እንድሕር ኮይና ኣብ ልዕሊ ሓዳራት ክብረት ክህልወና ኣሎ ሓዳር ክሕይል ተኮይኑ ድማ ባህልን ሃይማኖትን ክሕይል ክኽእል ኣለዎ እዞም ክልቲኦም ተሓይሎም ሓዳር ውፅኢት ናቶም ይኸውን እዚ ኩሉ ኣብ ኤሮጳ ዘሎ ውድቀት ናይ ሓዳራት እንታይ እዩ ሃይማኖት ደኺሙ እዩ ባህሊ እውን ደኺሙ እዩ ስለዚ ባህሉ ዘይኽብር ወይ ባህላ ዘይተኽብር ሃይማኖታ ዘይተኽብር ፍትሕ ምሳ ኖርማል ነገር እዩ ባህላ ተኽብር ሃይማኖታ ተኽብር ተኮይና ሓዳር ድማ ክቡር ነገር እዩ ስለዚ እዚአን ከነተሓዘን ክንክእል ኣለና መብዛሕቲ ግዜ ነዘን ክልቲኡ ነዚ ነገራት ክንፈላለዩ ተጀሚርና ሕማቕ ናይቲ ሕብረተሰብና ካዊ ድመፅእ ብምክንያት ቅዱስ ዮሃንስ ድማ ትዛዕበየ ፀገምና ንሱ ስለዝኾነ ንዑ ኣድረስ ክንገብሮ ስለ ዝደለና ኢና ኣነ ድማ ነዛ ናይ ሎሚ ኣብዚ በዚ መልእኽቲ ዝክውድየ ነው ይሓትንላ ናይ ሎሚ ኣርእስቲ ኣብዚ ክንውዲ ኢና ፕሊዝ ላይክ ግበሩ ሼር ግበሩ ሪቶኹምን ሓሳብኩምን ኣብ ሃናፅ መንገዲ ግበሩ ደጊመ ደጋጊመ ድማ ርሑስ ቅዱስ ዮሃንስ እናበልኩ ነዚ መልእኽቲ ናብ ካልኦት ኣብፅሑለይ ምዝያ ክገድፈኩም